سلام أبوست عدن وطعمكم على مدلواتنا تكتاتلو كبراتن كبرانن إزي لومي تلفزيون نلومي عسرا قنبت كالتشن عسر شمونتن عامة مرات نابخم زقربولو ساعات زينا جمير لهم كسام خنبتي مدبنا مسانا كتصنحو نيوتيوبنا سابسكرايب شير لايك كومنت مقبار إزي فيديو كتفلم ودما بخبرن عدم أرستزينا أب تجري سرعة شعبية كبقول عين فكرن كبل ود ديمقراطية سمرة تجري نحوحات أنقم ليتنال جنرال تادسه ورده ناي جزا اسرو خوينو تباهيلو استنزح ورح حسوت مخانو تحابيرم عالم لخا محبرسه مهران تግራይ GSTS ኣብ ትግራይ ዝካየድ ዘሎ ወተሃደራዊ ግፋ ብጽኑዕ ኮኒንም ሓይልታት ሰራዊት ትግራይ TDF ንኽልተ ሙሉእ ወረዳ ብሄረሰብ ኣገው ተቆጻጺሩ ተባሂሉም ዝብሉን ካልኦትን ዜናታትን ኣሰናዲና ኣለና ሎሚ ቴሌቪዥን እዋናውን ሚዛናውን ሓበሬታታት በብእዋኑ ናባኹም ንከቅርበልኩም ሳብስክራይብ ምግባር ቤተሰብ ሚድያ ናክትኾኑ ንዓደምና በዝርዝር ናብ ዝሓዝናዮም ሓበሬታታት ክነስግረኩም ኣብ ትግራይ ስርዓት ሸዓብያ ክበቁል ኣይንፈቅድን ክብል ውድብ ዲሞክራሲያዊ ስምረት ትግራይ ንሕወሓት ኣጠንቂቖም ኣብ ትግራይ ዝካየድ ዘሎ ሰፊሕ ግዲ ውትድርና ወይ ጀምላዊ ግፋ መንእሰይ ብዝምልከት ውድብ ዲሞክራሲያዊ ስምረት ትግራይ ተሪርን ዘጠንቅቕን መግለጺ ኣውፅዮሎም እቲ ውድብ እቲ ኣብ ትግራይ ዝካየድ ዘሎ ጀምላዊ ግፋ ነቲ ኣብ ኤርትራ ብስርዓት ህግደፍ ዝፍጸም ወተሃደራዊ ግፋ ዝቀድሕን ህዝቢ ዳግም ናብ ኩናት ዝጠብስን እዩ ክብል ብትሪ ኮኒንዎም ውድብ ዲሞክራሲያዊ ስምረት ትግራይ ብምኽንያት እቲ ኣብ ትግራይ ዝካየድ ዘሎ ጀምላዊ ግፋ መንእሰይ ኣብ ዘውፅእ መግለጺ እዚ ተግባር እዚ ድሑር ሓይሊ ብህዝባዊ ፖለቲካዊ ቃልሲ ከም ዝተሰዓረ ዘርኢ ዓብዪ መረጋግፂ ኢልዎም ህዝቢ ትግራይ ካብቲ ዝሓለፈ ከቢድ በሰላ ኩናት ሞትን ቁጠባዊ ዕንወትን ክሓወን ከሎ እዚ ጉጅለ እዚ ንመስርሕ ግፋ ህግደፍ ከም ዘለዎ ተቐቢሉ ዳግም ንህዝብን ዓድን ናብ ዝኸፍአ ኩናት ንምእታው ይሰርሕ ኣሎ ክብል ገሊጹ ውድብ ስምረት ከም ዘረጋገጾ እምቢን ኩናት ኢሎም ዝተቃወሙ መናእሰይ ኣብ ዝተፈላለየ ወረዳታትን ትግራይን ብጭካንን ይቅጥቅጡን ኣደዳ ዓረር ይኾኑን ኣለዉ ኢሉ እቶም ዝተገፈፉ መናእሰይ ድማ ናብ ዘይተፈልጡ ማዓስከራት እናተወስዱ ስጡም ወተሃደራዊ ሓለዋ ይግበረሎም ኣሎም እቲ ዝገደደ ድማ ተቃውሞን ዘስምዓ ኣዴታት ከይተረፈ ብሰደፍ ብረት ካብ ሙቃዕን ክሳብ ምእሳርን ዝበጽሕ ስጉምቲ ይወሰደለን ከም ዘለው እቲ ውድብ ኣቃሊሑ ስለዚ እዚ ሓይሊን ህይወት መናእሰይ ክመላላእ ስለዝወሰነ ኣብዚ ናይ ቀቢጸ ተስፋ ተግባር ዝነጥፉ ዘለው ኣካላትን መሳሰይትን ስዒቡን ዝመጽእ ከቢድ ተሓታትነት ክግንዘቡ ካብ ዝነብሩ እዚ ክቁጠቡ ውድብ ስምረት ኣጠንቂቐሎም ነቶም ኣብ ማሕበራዊ ሚድያ ዘለው ተጋሩ እውን ነዚ ግፋዚ ኣብ ምቅላዕ ዘርእይዎ ቃልሲ ብምንኣድ ሕዚ እውን ድምፂ ህዝቦም ክኾኑ ጻውዒት ኣቕሪበሎም ፍላይ ድማ ነቶም ግዳይ ግፋ ዝኾኑ መናእሰይ ትግራይ ከም ዝስዕብ ብርቱዕ መልእኽቲ ኣመሓላሊፈሎም ሎሚ ብዕጡቃት ብዘይድሌትኩም ተገዲድኩም ምዕጣቅኩም ጥራሕ ዘይኮነስ عدكم صباح نجوه ندليت ربحكم هزبكم عم ملأ وسانة جدا كم زلوا وفريتكم والدابتات مفتار قالتكم التناخرلو التحيللو خناتات كتمتاشي يقبائل أب مودعات جملاوي قفا جبن وكينات مخانو زجلت ود سمرت منجستي فيدرالي وخن محبر سبع عالم نزي قدايزي بعتو ككتات الو نسلام هزب تجراي حلافنتهم كواتون نتسمع بريتر بعلي زفرس أكل تحتات نتكرر جزء عويت أغري والله حوحات بوها بقال أيتم ميكيلس قدام بيلو أب تجراي قفاز بهاليلن حيلك حدث فترة أجندة أي موالو أبنايت مالي زينا نامتسبس أمنا يذكرم ليتنال جنرال تادسه ورده ورده ناي جزاء أسرو خوينو تباهيلو استنزح ورا حصوت مخانو تحابير أبز أوان زي بزعبال ليتنال جنرال تادسه ورده بزملكة تعاقيت يو نبدي ساكن كاسقاس أي كألن زبلو وراتات أب محاورة ميديا بسفيحين نافسلهم إزي ورزي كابي متى اتحقق انتايو بتوساخي اتبيت صحفة بريزيدنت حزم موزلو دكتور دبرت انقبر ميكيل بس منقستي فيدرال نمزراب زقربو حتو انتاي ملاش رخبة كله حبريت حيزنا متنا لنا كسام موداتها مسانات صنحن كبرات تعذبتي قدماي مرداتنا كاب أورام باتاي مزرخبنا ييو እቲ ሚድያ ካብ ባዕሎም ካብ ጀነራል ታደሰ ወረደ ከም ዘረጋግጾም ኣብ ዝሪኦም ዝናፈስ ዘሎ ወረ ካብ ሓቂ ዘርሓቕ እዩ ጀነራል ታደሰ ወረደ ህዝቢ ብዛዕባ እዚ ጉዳይ እዚ ንጹር ግንዛበ ክህልዎ ኣብ ቀረባ መዓልታት ንሚድያታት ሰፊሕ ቃለ ምሕተት ክህቡ ምዃኖም ተፈሊጦሎም
بتي ሓደ ወገን ድማ እቲ ተዓጊቱ እዩ ዝብል ወረ ከም ምንጭነት ዝጥቀስ ዘሎ አፍሪካ ኢንተለጀንስ ዘውፅኦ ጸብጻብ እዩ እቲ ጸብጻብ ከም ዝሕብሮ ጀነራል ታደሰ ወረደ ብቀዳማይ ሚኒስትር አብይ አሕመድ ስልጣኑ ንሓደ ዓመት ዝተናውሐ ሕወሓት ነቲ ናይ ቅድሚ ኩናት ዝነበረ መንግስቲ ብበይናዊ መንገዲ ምስ መለሶ ጀነራል ታደሰ ኣብ መቐለ ተዓጊቱ ኣሎ ናብ አዲስ አበባ ክጓዓዝን ናብ ቢሮኡ ከኣትን ኣይከኣለን ይብል እቲ ጸብጻብ ወሲኹ ከመ ዝገለጾ ጀነራል ታደሰ ኣዝዩ ወሳነ ሓበሬታ ሒዙ ስለ ዘሎ ሕወሓት ናብቲ ወገን ጸላኢ አዲስ አበባ ንከይኸይድ ስጋት እሕዲሩ ኣሎ ይብል ይኹን እምበር እዚ ናይ አፍሪካ ኢንተለጀንስ ጸብጻብ ብጀነራል ታደሰ ወረደ ዝተነጽገ እዩ بخالي وجن أورامبا تايمس بزعبا دكتور دبرتين جبر ميكيل زوج حبريتها زلوا دكتور دبرتين جبر ميكيل بعلم بريزيدنت جيروم بمشام بعت وقات تدقفهم بيت صحفة بريزيدنت سويرهم كابزاتو 4 سمنو انتملهم كسب حزيب منجستي إثيوبيا يخون بزخوانا نايوت هاجر منجستي توكالي كم بريزيدنت تقوص يروم زراربهم أكال يلن ዓለም ለኸ ማሕበር ምሁራን ሰሙያ ትግራይ GSTS ኣብ ቀረባት ኣብ ትግራይ ዝካየድ ዘሎ ወተሃደራዊ ግፋ ብጽኑዕ ኮኒኑ ዓለም ለኸ ማሕበር ምሁራን ሰሙያ ትግራይ GSTS ብዛዕባ ኣብ ትግራይ ዘሎ ህልዊ ኩነታት ኣመልኪቱ ኣብ ዘውፅእ መግለጺ ኣብ ልዕሊ መንእሰያት ብሓይሊ ዝካየድ ዘሎ ወተሃደራዊ ምልመላ ንትካላት ትምህርትን ፖለቲካዊ ዕላማታትን ናይ ምጥቃም ምንቅስቃሳት ከም ዘሻቆለ ገሊጹ ኣብ ትግራይ ብቀትርን ብለይትን ገዛን ገዛ ፍተሻ ብምግያር ኣብ ልዕሊ መንእሰያት ሰፊሕ ናይ ሓይሊ ወተሃደራዊ ምልመላ ግፋ ይካየድ ከም ዘሎ GSTS ሓቢሩ ካብዚ ምስጓግን ምልመላን እዚ ንምምላጥ ድማ ዜጋታት ሩኢ ጉቦ ክኸፍሉ ይግደዱ ከም ዘለዎ ኣመላኺቱ እዚ ስጉምቲ እዚ ኣህጉራዊ ሰብኣዊ መሰላትን ሕገ መንግስታዊ ፌደራል ክልልን ዝጠሓሰ ምዃኑ እቲ ማሕበር ኣነጺሩ እቲ ሕዚ ኣብ ትግራይ ዝረአ ዘሎ ናይ ሓይሊ ምልመላ ነቲ ኣብ ኤርትራ ዘሎ ደረት ኣልቦ ወተሃደራዊ ኣገልግሎትን ቀጻሊ ኩናትን ናይ ምንዳድ ባህሪ ዘለዎ ሕማቅ ተመክሮ ናብ ትግራይ ናይ ምእታው ከቢድ ስጋት ከም ዝፈጠረ GSTS ኣጠንቂቁ ቢሮ ትምህርቲ ትግራይ ኣብያተ ትምህርቲ ቀዲመን ክዕጸባ ዝሃቡ ሓድሽ ትእዛዝ ተምሃሮ ናይ ትምህርቲ ኣካላትን ንፖለቲካዊ ዕላማታት መሳርሕን ምግባር ካብ ዘለዎ ምንቅስቃስ ዝተልዓለ ሻቁሎ ተፈጢሩ ኣሎ እዚ ጸቕጢ እዚ ነቲ ድሮ ብኩናት ዝደኸየ ህዝቢ ብዝበለጸ ዝጎድእ ኣብ ውሽጢ ማሕበረሰብ ምክፋት ዝፈጥርን መንእሰያት ብሓደገኛ መንገድታት ብበዝሒ ናብ ስደት ክሃዱ መዘገድድ ምዃኑ ተገሊጹ ሓይልታት ሰራዊት ትግራይ TDF ንኽልተ ሙሉእ ወረዳ ብሄረሰብ ኣገው ተቆጻጺሩ ተባሂሉ بجنبار نقص وردا ماي معدن وردا زاتان بعلت 16 ورحت شعنت 2018 عام تمرت آجا جزز جمرة وج كسبت مالي حيلتات حرام ريت TPF مس مكلا خلا هاجر بمتحبار نتابع دنكان نقص كفالت أبع داران تقوط عصير من وارم تجلت صدني حيم لومي بأنفت دينكا كاب نجوا 10 ساعات جميرو ملو معالتي ناي إجرنيا تسعة وجز وعلى خينو TDF نتسرقيا مقراط صعيبو نزو جبزة صنعهم روا صرا للسجرو حيلتات نفس قوت أم فلاسهم في الفلاتنا حبيرم أبز بوتا حيلتات TDF شقد عنا مكاين أبتي ولا بوتا كم زرخبون دحار نابتي كأتو وز حسبا كتما أتا كم زل أخوان تفريتهم بزي أنفتزي مخاين حيلتات TPF المكلا كان تماريخن تبايلو بمحورة ميديا زوز عزلو حارتا جيجا من بارون اتر مكاين نها فاتم شقد عشقد عنا مخانن تقاليتهم ودب حوحات لومي عسرا قنبت ذكر زلو تقراي أب أزيو كبيدن نهلون حدقان أبزلات اللو أوان مخانو آفليت حزباوي وين حرنا تقراي حوحات نزعلت زي عمل كيتو أبزوص مجلسي عوت عسرا قنبت حزبي تقراي نعسر شو عالتعامتها التقاليسو بهراوي أدلون درباون مسعان زبك علو تاريخاو معالت مخانو قليس علم يخون نبر ودب حوحات ازيز عامت ازي ذكر زلو تقراي أب أزيو كبيد نهلون حدقا أبزلات اللو أوان مخانو آفليت حوحات أبزوت مجلسي كما زنتصرو عوت عسرا قنبت كبستر زخاله ببزح مسوات المقصلتن كمؤون فتنتي حلخلاخاتن قالسي بمحلافيون حزب تقراي بمريح ودب حوحاتنا تمرحه نتهم ببي مدرخو زقطمو فتناتات كيتسكونه صنيعو سالا استقالسه نتي ببزح سراويتنا اصوارن تودادار زينبرو سرعه درغي بمسعر نعالم زسدم مقيا كم زفصمه ازخاخيم نزو صيت الزمزغبه ملا تقالاتاي حزب تقراي دما انكعنا مبل 35 عامت عاوت عسرا قنبت ابصح كايللو أوغندا مس ديمقراطية ريبابليك كونغو زلوا دوات نكعصو عزيزم لبدا حمام إيفولا زسقا أوغندا مس ديمقراطية ريبابليك كونغو زلوا دوات نيغزيو كعصو كمزا عززت زي نيويورك تايمز حابيرم أب أوغندا زاغيد قطري بتحمام تلخفو سبات شعات تبصحو كم زلو سمزيت عنا ات هاجر افليتم أب غرويت هاجر ديمقراطية ريبابليك كونغو دما بوحدو
220 ሰባት ብሰንኪ እትለበዳ ከም ዝሞቱ ሃገራውያን ማዕኸን ዜና ዘርግሖ ጸብጻብ ኣመልኪቱም እዚ ከምዚሉን ከሎ እቲ ኣብ ምብራቃዊ ዲሞክራሲያዊ ሪፐብሊክ ኮንጎ ዝላባዕ ዘሎ ለበዳ ኢቦላ ንምግታእ ዝግበር ዘሎ ጻዕርታት ብሰንኪ ኣብቲ ከባቢ ዝካየድ ዘሎ ግጭት ይተዓናቐፍ ከም ዘሎ ሓላፊ ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣጠንቂቖሎም። ኢራን ካብ ኣሜሪካ 24 ቢልዮን ዶላር ሓቲታ። ኢራን ምስ ኣሜሪካ ኣብ እትገብሮ ትኽእል ስምምዕ 12 ቢልዮን ዶላር ዝግመት ደስ ኪሎ ዘሎ ሃፍቲ ክላቐቕ ትጠልብ ከም ዘላን ነቲ ስምምዕ ካብ እትፍርም ተወሳኺ 12 ቢልዮን ዶላር ኣብ ውሽጢ 60 መዓልታት ክሰጋገር ከም ዘለዎ ትጽዕር ከም ዘላ ማዕኸን ዜና ታሲኒም ጸብጺቡ። ላዕለዋይ ተደራዳርን ኣፈኛ ባይቶ ኢራንን መሐመድ ባጋር ቃሊፍባ ናብ ኳታር ብምኻድ ኣብ ቀዳማይ ምዕራፍ 12 ቢልዮን ዶላር ምብጻሕ ንምርጋጽ ከምኡውን ዕንቅፋት ንምእላይ ዝዓለመ ዝርርብ ከም ዝተገብረ ታሲኒም ነቲ ጉዳይ ዝፈልጥ ፍልፍል ጠቒሱ ጸብጺበሎም። ኣብ ደቡብ ኮርያን ኳታርን ገንዘብ ኢራን ንምፍናው ብዝምልከት ሕሉፍ ተሞክሮታት ኣብ ግምት ምእታው ቅድሚ ሕዚ ዝነበሩ ጉዳያት ንከይድገም መስርሕ ኣፈጻጽማ ብጥንቃቐ ኣብ ምክትታል ትኹረት ተባሂቡ ይብል እቲ ፍልፍልና። እቲ ፍልፍል ዑደት ቃሊባፍ ስሉት ተበጻሕነት እቲ ገንዘብ ንምርጋጽ ዝዓለመ ምዃኑ ኣመላኺቱ እቲ ኣብ ኳታር ዝተኻየደ ድርድር ብሓፈሻ ኣውንታዊ ኣብ ሰፊሕ ድርድር ንገስጋስ ኣበርክቶ ዝገበረን እዩ ክብል ወሲኹ ገሊጸሎም። ኣሜሪካን እስራኤልን ኣብ መወዳእታ ወርሒ ለካቲት ኣብ ልዕሊ ኢራን መጥቃዕቲ ካብ ዝጅምራ ንድሓር ዞባዊ ወጥሪ እናወሰኸ መጺኡ እዩ። ቴህራን ሕነ ብምፍዳይ ምስ ምዕጻው መጻቦ ሆርሙዝ ንእስራኤል ከምኡውን ንመሓዙት ኣሜሪካ ኣብ ወሽመጥ ዓረብ ዒላማ ዝገበር መጥቃዕቲ ኣካይዳ እዩ። እቲ ተኽሲ ዶ ምባል ብሽምግልና ፓኪስታን ካብ ሚያዝያ 8 ተግባራዊ ኮይኑ ድሒሩ ድማ ብፕሬዝደንት ኣሜሪካ ዶናልድ ትራምፕ ንዘይተወሰነ እዋን ተናዊሑ እዩ። ብ24 ጉንበት ትራምፕ ነቲ ግጭት ደው ንምባል ምስ ኢራን ዝተገብረ ስምምዕ ብዓብዩ ተደራዲሩ ከም ዘሎ ክውዳእ ትጽቢት ይገብር ምህላው ገሊጹ እዩ። ክቡራት ተኸታተልቲ ሎሚ ቴሌቪዥን ስለ ዝተኸታተልኩምና ምስጋናና ዝዓዘዘ እዩ። ንዩቲዩብና ሳብስክራይብ፣ ሼር፣ ላይክ፣ ኮሜንት ከም ዝገበርኩም ብምትእማን ኣብ ናይ ጽባሕ ሰዓት ዜና ክሳብ ንራኸብ ሰላም።